ብዙሕ ሰብ ላ ሶሻል ሚድያ መፅኡ ሓደ ፕሮዳክቱ ኣፋሊቱ ኣብ ሶሻል ሚድያ ከይወፅእ ዝገብሩ ነገራት ሓደ ፀርፊ እዩ። ብዙሓት ሰባት ኣብ ሶሻል ሚድያ ትሪኢካ ተሎ ናይ ምፅራፍ ዓቕሚ እኒዎም። ግን ሓደ ዘይትረድእኩሞ ነገር ግን እንታይ መስለኩም ሰባት ዝፀርፍለካ ለኣኻ ኣይኮነ በቃ ለኣኻ ኣይኮነ ዝፀርፍለካ ውሽጦም ዝኾነ ደስ ዘይብሎም ነገር ስምዒት ኣሎ ወይ ምስ ባዕሎም ፋይት ዝገብርዎ ነገር እኒኡ ውሽጦም ፅቡቕ ስምዒት ይኮነ ውሽጦም የምፃረፍሎም ወይ ደግሞ እቲ ኩነታት እቲ ትብሎ ነገር ለይክስማዕምዖም ክኽእል እዩ ኮምፎርት ከስዕኖም ክኽእል እዩ ወይ ድማ እቲ ነገር ሞኪሮም ወይ ከተሳኽዐሎም እንተኮይኑ ንስኻ ኣሳኺዕካ ተናገሩ እንተኮይንካ በቃ ለኣኻ ይፀርፉካ ማለት እዩ። ነገር ግን ንስኻ ምንም ለጋኒ ነገር የብሉ እዩ ዳኣኻ ፐርሰናሊ ኣይፈልጥካ ፊት ለፊት ኣይፈልጥካ ቅድሚ ሕዚ ኣይፈልጥካ ቅድሕሪ እውን ለይፈልጥካ ክኽእል እዮም። ምናልባት ኣስተውዕልኩም ተኮይንኩም ብዙሓት ቲክቶከራት ዝኾነ ግዜ ቦኽ ኢሉ እሞ መሊሶም ይጠፍኡ እዞም ሰባት እዚኦም ለሃለዩ ብዙሕ ሰብ ክፀርፉ ክኽእሉ እዩ ድሕሪ ግን በቃ ሰብ ረሲዕዎም እዩ ከምዚ ልባሃል ካብኡ ዝኾነ ግዜ ቦኽ ትብል ተሎ ደሞ እንደገና ኦኬ ዝቆልዓ ከምዚ ይሰርሕ ነይሩ በቃ ወዲኦም ዝርስዕካ ማለት እዩ። ስለዚ ዝርስዕካ ሰባት ለኣኻ ምንም ግዲ ዘይብሎም ሰባት ኢልካሲ ናይ ባዕልካ ፕሮዳክት ብሶሻል ሚድያ ናይ ምፍላጥ ሂወትካ ናይ ምቅያር ዕድል ሲ ኣይተበላሽ ይብለኩም ደለ ደሕና ዋዕዶ እያል